ኣብ ዝሓለፈስ ብዛዕባ ትምህርቲ ተዛሪብና ነርና። ብዛዕባ ትምህርቲ ከዓ እንታይ ዓይነት ኮርስ ተወሲድካ እዩ ንስኻስ ኣብ ሃይ ስኩል በፂሕካ ኣለኻ? ወደይ ሃይ ስኩል በፂሑ ኣሎ። ሕጂ ብዙሕ ዓይነት ምርጫ እዩ ዘለካ። ብፍላይ ኣብ ካናዳ ኣበየናይ ኮርስ ወሲድካ እንታይ ዓይነት ከሪየር ኢኻ ትከውን? ዶክተር፣ ሎየር፣ ኢንጂነር፣ ሜካኒክ፣ ቴክኒሻን፣ ኤሌክትሪሻን፣ ፕላምበር፣ ዝተፈላለየ ዓይነት ፊልድ ክትሕዝ ትኽእል ኢኻ። ብዙሕ ፊልድ እዩ ዘሎ። ኣብዚ ፊልድ ግን ኣብ ሃይ ስኩል ከለኻስ እንታይ ዓይነት ሳብጀክትታት ወሲድካ ኣበየናይ ፊልድ ክትኣቱ ትኽእል? እንታይ ኸ እቲ ጽልዋ ናይዚ ሳብጀክትታት ዝብል ሕቶ ከም ኣርእስቲ ዒልያ ነይረ ኣብ ዝሓለፈት ቪድዮ። ሕጂ ኣነ ብልክዕ ኣብዚ ዓዲ ሃይ ስኩል ኣይተምሃርኩን። ስለዚ ብልክዕ እቲ ናይ ሃይ ስኩል ሲስተም ኣይፈልጦን እየ። ግን ሓወይ ኣብ ሃይ ስኩል ተማሂሩ ስለ ዝኾነ ኣብዚ ዓዲ ብዛዕባ ሃይ ስኩል ክንዛረብ ኢና። ብዛዕባ ሃይ ስኩል ዝመሃሩ ደቅኹም ተለዉ ወይ ብዛዕባ ሃይ ስኩል ዘለዉ ኣብ ኣፍሪቃ ደቅኹም ተለዉ ሃይ ስኩል ክኣትዉ እንተኾይኖም እዚ ሓበሬታ እዚ ኣገዳሲ እዩ። ሕጂ ጽልዋ ናይ ሃይ ስኩል ኣብ ንስኻ ተወስዶ ከሪየር ወይ ምርጫታትካ መጻእስ እንታይ ክትከውን ኢኻ ዓብዪ እዩ። ሃይ ስኩል ክንደይ ክንደይ ክፍሊ ተማሂርካ? ሃይ ስኩል ካብ ግሬድ 10 ስጋብ 12። So 10፣ 11፣ 12። Yeah. 3 ዓመት ማለት እዩ። ሕጂ ኣብ ሃይ ስኩል እቲ ሳብጀክትታት ከመይ እዩ ዝኸይድ? እቲ 30-1 ዶ፣ 29-3 ዶ? Yeah, yeah. እንታይ እንታይ እዩ? እስከ ግለጸለይ እሱ። እንታይ 30-1 ገሊልካ? Yeah, so ቅድም ሕጂ ብሃይ ስኩል ክትኣቱ ከለኻ ካብ ግሬድ 10 ሌቨል ኣሎ ዘእትውኻ ማለት እዩ። ግሬድ 10 ኢልካ ሕጂ ንበል ኢንግሊሽ እንድሕር ጀሚርካ ኢንግሊሽ ኢሎም ዳሽ 1 ማለት ሌቨል 1 እቲ ዝለዓለ ሌቨል ማለት እዩ ናይ ኢንግሊሽ። So ዳሽ 1 እንድሕር ትወስድ ኣለኻ 10-1 ግሬድ 10 ማለት እዩ። 20 ከዓኒ 11 ዩዥሊ፣ 20-1፣ 30-1። እዚአን ሕጂ እቲ ዳሽ 1 ዘብል እቲ ዝለዓለ ሌቨል ናይ ኢንግሊሽ ማለት እዩ ብናይ ሃይ ስኩል። እዚ ሕጂ ኣብ ዝኾነ ዓይነት ኢንግሊሽ ዘድልዮ ናይ ዲግሪ ድዩ ትምህርቲ። So ዳሽ 1 እንድሕር ትወስድ ኣለኻ ኣብ ዝኾነ ዝደለኻዮ ተመክሮ ብኮሌጅ ድዩ ዩኒቨርሲቲ ድዩ ክትኣቱ እንድሕር ደሊኻ የፍቅደልካ ማለት እዩ። እንድሕር ዳሽ 2 ወሲድካ ግን ዳሽ 2 ገሊኡ ኮርስ ኣሎ ዳሽ 1 ጥራይ ዘፍቅድ ማለት እዩ። So ዳሽ 2 እንድሕር ኣለካ ክትፈልጥ ኣለካ እንታይ ዓይነት ትምህርቲ ትኣቱ ኣለካ ወይ እንታይ ዓይነት ተመክሮ ብኮሌጅ ድዩ ዩኒቨርሲቲ ትፈልጥ ኣለካ። ዳሽ 1 ግን ንኩሉ እዮም ዝቕበሉ። ማትስ ኮይኑ ሶሻል ኮይኑ እዚ ሕጂ ሌቨል ኣሎ። ሕጂ ዋላ እኳ እቲ ትምህርቲ ዳርጋ ሕደ ተኾነ ዓቢ ፍልልይ ኣሎ። እቲ ዳሽ 1 ንእሽተይ ክብድ ኢሉ እዩ። ብዙሕ ከዓኒ ከም ንበል ናብ ዩኒቨርሲቲ ናብ ኮሌጅ ዝእቱ ዘዳልወካ ማለት እዩ። ዳሽ 2 ግን ዋላ እኳ ሙሉእ ሙሉእ ቀሊል ክትብሎ ይትኽእል ኢኻ፣ ግን ነቲ ሰብ ስኒ ኮሌጅ ንኽኣቱን ስቲል ክፍትን ኣለዎ፣ ግን ጠቕላላ ከቢድ ኣይኮነን። እቲ ዳሽ 2 ክንዛረብ ከለና። So እሱ እዩ እቲ ፍልልይ እዩ። So እቲ ዳሽ 1 ንእሽተይ ኣኽብድ ኣቢሉልካ ምእንታን ካብቶም ንዩኒቨርሲቲ ክኣትዉ ዝኽእሉ ወይ ከዓ እቲ ኢንጂነሪንግ ኮይኑ ድዩ ናይ ዶክተር ኮይኑ ድዩ እቲ ካልእ ተመክሮ ዝወስድ ክፈላልዩ። እቲ ዳሽ 3 እንድሕር ኢልካ ከዓኒ እቶም ናብ እንታይ ዝበሃል ከም ሜካኒክ ኮይኑ ድዩ ኤሌክትሪሻን ኮይኑ ድዩ ትሬድስ ክኣቱ ዝደሊ ንበል ትምህርቲ እንድሕር ደይትፈቱ ኮይንካ እንድሕር ማትስ ይብርትዓካ ኮይኑ ወይ ኢንግሊሽ ይብርትዓካ ኮይኑ ብማትስ እያ actually ዳሽ 3 ዘሎ። ኢንግሊሽ ይህሉ ክኾን እዩ፣ I'm not sure፣ ግን ማትስ I know ዳሽ 3 ከም ዘሎ። ገለገለ ሰብ ሕጂ፣ ገለገለ ሰብ ተፈጥሮ ዋላ ኣብ ሞያ ኣብ ጥበብ ሓይሉ ኣሎ፣ ኣብኡ ዝደፍእ ሰብ ኣሎ። ወይ ብተመክሮ ኣብ ኣስመራ ከሎ መደበር ዝሰርሕ ዝነበረ ወይ ኣብ ጋሽ ባርካ ኣብ ናይ ጽርበት ዕንጨይቲ ዝነጥፍ ዝነበረ ኣሎ ሰብ። ሕጂ ብተፈጥሮ ዋላ ኣብ ኣፍሪቃ ኣብ ኬንያ፣ ኡጋንዳ፣ ኣንጎላ፣ ኣዲስ ኣበባ ኮይኑ ኣብ ሞያ ዝነጠፈ ሰብ ኣሎ። ሕጂ ብንእሽቱ ዝኣተወ ኣሎ፣ ብንእሽቱ ዝሰርሕ ነበረ ኣሎ። ሕጂ ከምኡ ትፈልጡ ኢኹም ብዙሓት ኣብ መደበር ብንእሽቶም ዝሰርሑ ነበሩ። እዞም ሰባት እዚኦም ኣብዚ ዓዲ መፂኦም ብትምህርቲ ክቕፅሉ ይኽእሉ እዮም። ብጣዕሚ ፅቡቕ ኣይድያ ኣሎ፣ ክትውስኽ ትኽእል ኢኻ። ንኣሽቱ እንተ ደኣ ኮይኖም ግን ቅድሚ 17፣ 18 እንድሕር ንብል ኣለና ግን ክወስድዎ ዘለዎም ትምህርቲ ኣሎ። እዚ ከዓ እቲ ዳሽ 1፣ ዳሽ 2፣ ዳሽ 3 ድብሎ ዘሎ። ቀፅል፣ ሓሳብካ ፍስስ። ነዚ ሕጂ ብምርጫኻ እውን ትኣትዎ ኢኻ። ግድን ኣይኮነን ትምህርቲ ዘይትፈቱ። ትምህርቲ ትፈቱ ኮንካ እውን ከም እንደገና እቲ ፊልድ ዝፈቱ ገለገለ ሰብ ኣሎ፣ ብተፈጥሮ ናይ ኣየር ዝፈቱ፣ ናይ ኣየር ቴክኒሻን ክኸውን ዝደሊ ሰብ ኣሎ። ከምኡ ሰብ ኣሎ። ሕጂ ነዚ ሰብ እዚ እንታይ ክወስድ ኣለዎ? ነዚ ድሕግዙኻ ኣለዉ ዶ? መምሃራን ድዮም? ነዚ ሓበሬታ ድውካስ መን ኣሎ? ንመን ክረኽቡ ይኽእሉ? ሕጂ ኣብ ትምህርቲ እንድሕር ኣለኹም እቶም ማይክ ኣቕርቦ። ሶሪ፣ እቶም ብዛ ዓዲ ትምህርቲ ዝኣተው እኮ ይፈልጡ እዮም። ካውንስለር ዝበሃሉ ኣለዉ። ሶሪ፣ ካውንስለር ዝበሃሉ ኣለዉ። ዝኾነ ኮርስ ወይ እንታይ ዓይነት ተመክሮ ትደሊ ወይ እንታይ ዓይነት ሰብ ክትከውን ትደሊ ምሾ ትነግሮም። ንሶም ሽዑ ምስቲ ናትካ ትምህርቲ ናትካ ሓሳብ ዝኸይድ ይነግሩኻ። ኦኬ፣ ንስኻ ኢንጂነር ክትከውን ደሊኻ፣ ንዓኻ ዘድልየካ ኬሚስትሪ፣ ማትስ ዳሽ 1 ከምዚ ከምዚ ኢሎም ዝመርሑኻ ማለት እዩ። እዚኦም ሕጂ ካውንስለር ዝበሃሉ ኣብ ትምህርቲ ኣለዉ፣ ዋላ ካብ ትምህርቲ ምስ ወፃኻ ከዓኒ ክትረኽቦም ትኽእል ኢኻ ማለት እዩ። ሓገዝቲ እዮም እዚኦም። እንድሕር እዚ ሕጂ ከም ዝበልካዮም ዋላ ዳሽ 2 ዝበሃል ማትስ ዳሽ 2፣ ኢንግሊሽ ዳሽ 2 እንድሕር ወሲድካ ስቲል ሜካኒክ ዲኻ ክትኮን ኤሌክትሪሽን ክትኮን ብዘየገድስ። ያ፣ ብዘየገድስ። ግን እንድሕር ዳሽ 3 ወሲድካ እቲ ካልእ ተመክሮ ንበል ከም ዳሽ 1 ዘድሊ ክትወስድ ኣይትኽእልን ኢኻ። ዳሽ 1 ድሕር ወሲድካ ግን ንኹሉ እዩ ድሽፍነልካ። ይገርም፣ ተረዲካ ኣሎ? ተረዲእኒ። ሶ ሕጂ እቲ ዳሽ 1 ዝበሃል ሲ ንኣብነት ብዝለዓለ ነጥቢ 4 ኣምፂኻ ንኣብነት ንበሎ። ሕጂ እዚ ነጥቢ ተለካ ድላይካ ክትከውን ትኽእል ኢኻ። ኢንጂነር ኮንካ ፀኒሕካ ፅባሕ ንግሆ ናብ ካርፔንተር ክትከውን ትኽእል ኢኻ፣ ፈለኛሞ ክትከውን ትኽእል ኢኻ። ማለት ናብኡ ደእቱስ ነጥቢ ኣለካ። ነጥቢ ብሓፂሩ እቲ ትምህርቲ ሲ ትወስዶ ዘለኻስ ፅባሕ ንግሆ ናብ ዝለዓለ ደረጃ መደባት ተለካ ናብኡ ክትኣቱ የፍቅደልካ እዩ። በዚ ምኽንያት እዩ ከዓ ኣብ ትምህርቲ ክሳብ ደለኻ ሓደ ሰብ ሃይ ስኩል ግራጁዌት ገይሩ ሓሊፉ ማለት ኩሉ ንዑ ደእቱ ነጥቢ ናብ ኩሉ ደእቱ ነጥቢ ረኺቡ ማለት ኣይኮነን። ሃይ ስኩል ምውዳእ ዋላ ብናይ ኣክቲቪቲ ናይ ስፖርት ጌርካ ነጥቢ ኣምፂኻ ክትሓልፎ ትኽእል ኢኻ። ግድን ሃይ ስኩል ሓሊፍካ ማለት በቃ ፅቡቕ ነጥቢ ኣምፂኻ ማለት ኣይኮነን። ሃይ ስኩል ኩሉ ጠርኒፎ፣ መብዛሕትኡ ሰብ ጠርኒፎ እዮም ድሕልፎ። ነጥቢ ከመይ ናይ ሃይ ስኩል ግድን ሃይ ከተምፅእ ኣለካ ክትሓልፍ ዋላ? ኖ፣ ሶ ኣብ ሃይ ስኩል ምእንታን ሰብ ከይተርፍ ስጋብ በቃ፣ ኦኬ፣ ሶሪ፣ ስጋብ ናይ መወዳእታ እንታይ እዩ ዝበሃል፣ ላይክ ትምህርቲ መዓልታት? ላይክ ብኩሉ መንገዲ ስኒ ንኸይትተርፍ ብኩሉ መንገዲ እዮም ዕድል ዝህቡኻ። ሕጂ እንታይ ይገብሩ ንበል፣ ትምህርቲ ጠቕላላ ደይፈቱ ሰብ እንድሕር ኮይኑ ኣሎ ክላስ ንበል ሳይንስ፣ ሕጂ ሳይንስ ኣሎ ኮርስ ክትወስድ እንድሕር ዩኒቨርሲቲ ትኣቱ ደሊኻ ክትወስዶ ዘለካ ኮርስ ኣሎ። እንድሕር ትምህርቲ ደይትፈቱ ኮይንካ፣ ደይፈቱ ሰባት ኣለዉ ግን ስቲል ግራጁዌት ክገብሩ ዝምነዩ ማለት እዩ። ሕጂ ንኸምኡ ዓይነት ሰባት እንታይ ይገብሩ? ከም ንበል እቶም ኣብ ትምህርቲ ዘለዉ ፈልጡ እዮም። ሳይንስ 24 ዝበሃል ኣሎ። እዛ ኮርስ ሕጂ ንኽትሓልፋ ስኒ ክላስ ጥራይ ኢኻ ትመጽእ ዘለካ። መጺኻ ኮፍ ኢልካ ዋላ ዳርጋ ወላ ሓደ ከይገበርካስ ንኽትሓልፍ ዓይነት ክላስ እያ። እቶም ደይጉደሱ። ኣተንድ ግበር በቃ። ኤግዛክትሊ። ተረኸብ ጥራይ። ኤግዛክትሊ። ምጻእ ጥራይ። ኤግዛክት። ሶ ስጋብ ክንድኡ እዮም ዝኸዱ ምእንታን ንኽትሓልፍ። ሕጂ ከምኡ ዓይነት ኮርስ ኣሎ። ሳይንስ 24 ኢልካ፣ ገሊኡ ከዓ ናይ ማትስ፣ እዚ ሕጂ ዳሽ 3 ዝበልካ። ሕጂ እዚ ከምኡ ዓይነት ኮርስ ቀሊል እዩ ኣይኮንኩን ዝብሎ ዘለኹ፣ ግን ካብቲ ዝቐለለ እዩ። ብዙሕ ክትፍትን የብልካ ንኽትሓልፍ። እታ ኮርስ ትመጽእ፣ ትሰምዕ፣ ትጽሕፍ፣ ወዲእካ ኣለኻ። እዚ ሕጂ ስጋብ ክንድኡ እዮም ነቲ ሰብ ምእንታን ካብ ግራጁዌት ንኽገብር ስኒ ብኩሉ መንገዲ እዮም ዝሕግዙኻ። ሶ እቲ እንድሕር ዝኾነ ነገር ላይክ ኣብ ትምህርቲ ኣለኻ፣ ዝኾነ ክትገብሮ ትደሊ ኩሉ ሓገዝ ኣለካ። ላይክ ምኽንያት የብልካን ብጀካ ናትካ ተደይ ደሊኻ። ወለንታውነት እዩ። ኤግዛክትሊ። ኩሉስ ካባኻ እዩ። ቀንዲ ከዓ ንሶም ዝደልዩ እንታይ ኬድካ ክትሓትት ኣለካ። ዕላማታትካ ምፍላጥ። ሕጂ መብዛሕትኡ ግዜ ኣብ ሃይ ስኩል ዘለዉ ከም ዝሰምዖ፣ ዋላ ኣነ ከም ዝሰምዖ ማለት እዩ። እወ፣ ኣይወሰንኩን። እንታይ ክኸውን ደልየስ ኣይፈለጥኩን። ጋፕ ይር ክወስድ እየ። ጋፕ ይር ማለት ትምህርቲ ምስ ወዳእካ ሓንቲ ዓመት ኦፍ ትብል፣ ሓንቲ ዓመት ዕረፍቲ ማለት እዩ። እንተ ኣብ ስራሕ ትጸንሕ ክሳብ ኩሉ ምርጫታትካስ ክትሪኦ ወይ ክሳዕ ትውስንሲ ሓንሳብ ጸኒሐ ሓሲበ ኣበየናይ ንዓይ ደወጸኒ ምርጫ ክኣቱ ብምባል ማለት እዩ። ጋፕ ይር ዝበዝሕ ሰብ ዝወስድ። ናይ ጋፕ ይር ጽባቐን ኣወንታውን ከምኡ ኔጋቲቭ ናቱን ብዙሕ እዩ። ግን ንሕጂ ጽንሓልና እሳ። ግን መብዛሕትኡ ሰብ ከምኡ ከም ዝወስድ ክትፈልጡ ኣለኩም። እቶም ተምሃሮ ግን ኣብ ትምህርቲ ንመምሃራኖም ክሓቱ ከም ዝኽእሉስ ክትፈልጡ ኣለኩም። ግድን ወለዲ ፍለጥዎ ማለት ኣይኮነን። እቶም ተምሃሮ ባዕሎም ኣብ ትምህርቲ ከም ንካውንስለሮም ክሓቱ ከም ዝኽእሉ። ሓቀይ ዶ? ያ፣ ካውንስለር ኣሎ ንኸምኡ ስርሖም። ንኸምኡ እንታይ ስርሖም? ያ፣ ይመኽሩኻ እንታይ ክትኣቱ ደሊ፣ ኩሉ ሙሉ ሕግዙኻ ማለት እዩ። ብጣዕሚ ጽቡቕ። ያ። በዚ ኣጋጣሚ እዚ ብዛዕባ ናይ ትምህርቲ ናይ ሃይ ሓንቲ ስኩል ዶ ክውስኸላ? ሶሪ፣ ምውዳእካ። ሓንቲ ከኣ ኣላ ኣብ ሃይ ስኩል ክትጥቀሙላ ትኽእሉ። እንድሕር ኣብ ዝኾነ ንበል ኤሌክትሪሻን ኮይኑ ሜካኒክ ኮይኑ እንድሕር ኣለኹም ብትምህርቲ ጌርኩም ዳርጋ 2 ዓመት ኣፕሬንቲስሺፕ ክትውድኡ ትኽእሉ ኢኹም። ኣይ ቲንክ ራፕ ፕሮግራም ትበሃል ኣላ። እንድሕር ኣብ ትምህርቲ ኣለኹም ኬድኩም ረኣይዋ። ራፕ ፕሮግራም ዝበሃል ኣሎ። መምሃራን ከኣ ኣለዉ። እታ ፕሮግራም ምስ ወዳእካ ድሕሪኡ ስራሕ ረኽቡልካ። ባዕሎም ምስቶም ሃየር ዝገብሩ ስራሕ የራኽቡኻ። እዚ ሕጂ ብዙሕ ሰብ ተጠቂምላ እዩ። ኣይ ቲንክ ስጋ ሕጂ ከኣ ኣላ ተጠቀሙላ። ከስ ዓባይ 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 ነገር እያ። ሕጂ ሰብ ነይቲ ይኣቱ ምሾ፣ 2 ወርሒ ምስ ወደአስ ስራሕ ይደሊ ይስእን። ሶ እዚኣ ኣብ ትምህርቲ እንድሕር ኣለኹም። ሕጂ ብዛዕባ እዛ ትብላ ዘለኻ እስከ ኣብርሃ ብለልና። ያ፣ ሕጂ ከመይ ማለት እዩ ንበል፣ ኣብ ሃይ ስኩል እንድሕር ኣለኹም ኮርስ ኣሎ፣ ካርፐንትሪ እንድሕር ትገብሩ ኣለኹም፣ ናይ ሜካኒክ ኮርስ እንድሕር ኣለኩም፣ ዝኾነ ትሬድስ ዝኾን ዝበሃል ናይ ሞያ ወይ ጥበብ ማለት እዩ፣ ትሬድ ንብሎ ዘለና። ኤግዛክትሊ፣ ናይ ሞያ ናይ ጥበብ። ሕጂ ኣብ ሜካኒክ ኮርስ ወስድ ነይረና። ሕጂ እቲ ኮርስ ዕድል ሂቦምና፣ ኣምሪፆምና ማለት እዩ። እንድሕር ደሊኹም ሲኒ ራፕ ፕሮግራም ዝበሃል ኣሎ። እንድሕር ኣቲኹም ናይ እታ 2 ዓመት ኮርስ ክትውድእዎ ትኽእሉ ስኒ፣ ወፂኹም ብስራሕ ክትውድእዎ ትኽእሉ። ኣብ ሃይ ስኩል እንዳተማሃርኩም ክትውድኡ ትኽእሉ ኢኹም። ከም ሰዓታት ክፍቀደልኩም እዩ። ሽዑኡ ስራሕ ክንረኽበልኩም ኢና። እንዳሰራሕኩም ሰዓታት ጥራይ ትእኽሉ ኢሎም ነግሩኻ ማለት እዩ። እዚ ሕጂ ኣብ ኔት ዘሎ ድሕር ሪኢኹሞ፣ ብኔት ከዓኒ ዝኾነ ናይ ሜካኒክ ሕጂ 2 ዓመት ኣላ ፕሮግራም ናይ ሜካኒክስ። ኣብ 2 ዓመት ስኒ ኩሉ ትውድእ። ዲፕሎማ ይብልዋ እታ ሲስተም። ዲፕሎማ ፕሮግራም 2 ዓመት ትውድእ። እዚ ግን እዛ ራፕ ፕሮግራም ግን ኣብ ትምህርቲ ከለኻ ስኒ ናይ 2 ዓመት ምህሩኻ ምሾ፣ ስራሕ ግን ባዕሎም ይሕግዙኻ ንኽትረክብ። እሱ ኸዓ እቲ ዋና ኣድቫንቴጅ። መብዛሕትኡ ሰብሲ ትምህርቲ ምስ ወዳእኩ ስራሕ ረክብ ደ ይብል። ስራሕ ትረክብን ፈረቓን ከይተምሃርካ ከማንሲ ስራሕ ትታኾስ ኣለኻ፣ ብዓቕምኻ ትቃለስ ኣለኻ። ትምህርቲ እንድሕር ተማሂርካ ዓብዪ ኣድቫንቴጅ ዘለካ። እቲ ኣድቫንቴጅ ከዓ እንታይ እዩ? ኩሉ ግዜ ናይ ካናድያን ሰርቲፊኬት ሓተቱ እዮም ኣብ ኩሉ ቤት ትምህርቲ፣ ኣብ ኩሉ ስራሓት ኣለካ ድዩ ወረቐት በሃልቲ እዮም። ወረቐት እንተ ደኣ ሒዝካ በምንም ተኣምር ስራሕ ትስእነሉ ኣብነት የለን። ስለዚ እርደኒ ብሰዓት እዚ ካናዳ ቁሩብ ክብድ ኢሉ ኣሎ፣ ቃልሲ ኣለዎ፣ ትቃለስ ኢኻ፣ ኩሉ ቀሊል ማለት ኣይኮነን። ግን ዝሓሸ ኣድቫንቴጅ ኣለካ። ካናዳ ቃልሲ ኮይኑ ንሕና እንታይ ክንገብር ንኽእል እምበር፣ ንሕና ንቕየር እምበር ካናዳ ይንቕይራን ኢና። ንሳ እቲ መስርሕ ክቕይር እዩ። ናይ ክንደይ ዓመታት ዝተሰርሓሉ መስርሕ ኣካይዳ ስልቲ ሲስተም እዩ ዘሎ። ንዑ ኮንካ ንትቕይሮ፣ ንስኻ ኢኻ ትቕየር። በዚ ኣጋጣሚ እዚ ብጣዕሚ የቐንየልና። Thank you። ኣብ ቀጻሊ ብኻልእ መደብ ክሳብ ንራኸብ፣ ዝኾነ ሕቶን ርእይቶን ወይ ነቐፌታ እንተሎ ኣብ ኮመንት ክትጽሕፍዎ ትኽእሉ ኢኹም። ርእይቶ ኣለካ? No, thank you so much። ዝኾነ ሕቶ ተለኩም ኣብ ኮመንት ጽሑፉልና ትኽእሉ ኢኹም። ኣብ ቀጻሊ ክሳብ ንራኸብ ዝወደሓንኩም።